ብዙሕ ግዜ ሴሪያል ኪለር ክበሃል ሰሚዕኹም ትኾኑ ኢኹም ግን እዚ ነገር እዚ ኣብ ኣፍሪካ ኣይተለመደን ሜቢ ኣብ ኣውሮፓ ገለ እዩ እዚ ናይ ልሙዓት ታሪክ ግን ኣብ ኣፍሪካ ዘጋጠመ እዩ እዛ ትሪእዋ ዘለኹም ሮዝመሪ ትበሃል ሮዝመሪ እዚ ታሪክ ክጅምር እንከሎ ጓል 32 ዓመት እያ ኣብ ሳውዝ ኣፍሪካ እያ ትነብር ከምኡ ድማ ፖሊስ እያ ይኹን እምበር ሮዝመሪ ሓደ ዓብዪ ዝበሃል ፀገም ኣለዋ እሱ ድማ እንታይ ቁማር በዚ ቁማር ምክንያት ኢኻ እዚ ኩሉ ፀገማት ዝጅምር ምክንያቱን ብዙሕ ተለካሕቶም ልቓሕ ኣለዋ ኣብ ልዕሊኣስ ዓብዪ ዕዳ እዩ ዘለዋ ካብ ዕለታት ሓደ መዓልቲ ኣብ 2012 ሓደ ፅሉእ ዝኾነ ሓሳብ ይመፀላ እንታይ እዩ እዚ ንወዲ ሓውባ ምቕታል እንታይ ይረኽቦም እዚ ክትብሉ ትኽእሉ ኢኹም ንሳ ዝሓሰበቶ ንወዲ ሓውባ ቀቲላ ናይ ወዲ ሓውባ ኢንሹራንስ ንምብላዕ እዩ ኢንሹራንስ ማለት መድሕን ህይወት ኮይኑ ናይ ሓደ ሰብ መድሕን ህይወት ብስምኩም ተተፃሒፉ እቲ ሰብ ዝኾነ ነገር እንተደኣ ኮይኑ ገንዘብ ንዓኹም ይወሃበኩም ማለት እዩ ንሳ ወዲ ሓውባ ቀቲላ ገንዘብ ክትቅበል እዩ ሓሳባ ስለዚ ሓሲባውን ስቆ ይበለትን ናብ ወዲ ሓውባ ደው ኢላ ኣነ ብዛዕባኻ ጭንቀት ኣይከኣልኩም ብጣዕሚ ብዛዕባኻ ዝሓስብ ስለዚ ኢንሹራንስ ክኣትለካ ትብሎ ስወር ሓደ ዝጎሎ ነገር የብሉን ሕራ ኢሉ ድማ ይሰማዕ ማለት እዩ ስለዚ ድማ ኣብ ልዕሊ ወዲ ሓውባ ናይ ህይወት መድሕን ፖሊስ ተፅሕፍ ማለት እዩ ብዙሕ ኣይፀንሐትን ድሕሪ ተወሰነ ሰሙናት ዝኾነ ኣገዳሲ ነገር ስነግረካ ስለ ዘለኒ ብፅምፅም ዝበለ በረኻ ንራኸብ ትብሎ ንሱ ድማ ዋላ ሓደ ዝሓሰቦ ነገር ስለ ዘይብሉ ሕራይ ኢሉ ይመፃ ሽዑ ንሳ ብድሕሪኡ መፂኣ 1 2 3 4 እናበለት ብእምኒ ቀጥቂጣ ትቐትሎ ሽዑ ብዙሕ ኣይፀንሐትን ድሕሪ ሰሙን ዝኸውን ናብ ባንኪ ኸይዳ 130,000 ራንድ ብናቶም ብሳውዝ ኣፍሪካ ወይ ከዓ $7,000 ትቕበል ማለት እዩ ኣብዚ ሕማቕ ዝገብሮ ሮዝመሪ ፖሊስ ስለ ዝኾነት ከመይ ጌራ ገበና ተሓብእ ትፈልጥ ነይራ እያ ብተወሳኺ እውን ሰብ ቀቲላ ከመይ ጌራ ገንዘብ ከም ትረክብ ፈሊጣ ኣላ ሽዑ ዕዳኣ ትኸፍል እዚ ገንዘብ ብዙሕ ስለ ዝኾነ ንዕዳኣ ዘይኮነ ሂወታ ክቅይር ስለ ዝኽእል ዕዳኣ ትኸፍል ስጋብ ትውድኦ እውን ትፀንሕ ልክዕ እቲ ገንዘባ ምስ ተወድአ ናብ ሓፍታ ይኽጥምት ጀሚራ ናብ ገዛእ ሓፍታ ስለዚ እቲ ኩሉ ግዜ ትገብሮ ኣክታት ትጅምር ማለት እዩ ኣነ ንዓኺ ብጣዕሚ እየ ዝሓስበልኪ ብጣዕሚ እየ ዝጭነቐልኪ ስለዚ ንስኺ ኢንሹራንስ ክትኣትወለኪ ናይ መድሕን ሂወት የድልየኪ እዩ ትብላ ሓፍታ ከዓ ንብላሓን ዝሓሰበቶ ነገር ይብላና ሕራይ ኢላ ትሰማዕ ኣብ ልዕሊ ሓፍታ ተወሳኺ ናይ መድሕን ሂወት ፖሊስ ተውፅእ ማለት እዩ ሽዑ ድሕሪ ሰሙን ወይ 2 ሰሙን ዝኸውን ንገዛኣ ትኸዳ እሞ ሻሂስ ክንሰት ትደልየ ኣለኹ ኣነ ሻሂ ከፍልሕ ስኽ ባኒ ሒዝ ክምፅእ ትብላ ማለት እዩ ሳ ከዓን ሓፍታ ወላሓን ስለ ዘይፈለጠት ሕራይ ኢላታ ትኸይድ ሮዝመሪ ኣብቲ ገዛ ተሪፋ ነቲ ሻሂ መርዚ ትውስኸሉ ማለት እዩ ሓፍታ ካብ ድኳን ምስ ተመለሰት ነቲ መርዚ ተወሰኾ ሻሂ ትሰቲ ማለት እዩ ሽዑ ክቐትላ ኣይከኣለን ከምዚ ቋሕሰም ጥራያ ትብል ዘላ ሽዑ ሮዝመሪ እዚ ክቐትላ ይመስል የለን ስለዚ ባዕሊ ክቐትላ ኣለኒ ኢላ ተስያ ሓኒቓ ትቐትላ ማለት እዩ ንሓፍታ ድሕሪ ይፀንሐትን ድሕሪ ሰሙን ዝኸውን ናብ ባንኪ ኸይዳ ናይ ሓፍታ ገንዘብ ትቕበል 7,000 ራንድ ብናይ ሳውዝ ኣፍሪካ ወይ ከዓ $39,000 ትቕበል ነዚ ገንዘብ ምስ ተቐበለት መጠኑ ብዙሕ ስለ ዝኾነ ንቑሩብ ግዜ ትፀንሕ ማለት እዩ ሕጂ ግዜኡ 2015 እዩ ዘሎ እቲ ገንዘብ እውን ይውዳእ ስለዚ ገንዘብ ምሳኣነት እንታይ ክገብር ኣለኒ ኢላ ትሓስብ እሞ ዓርኪ ከም ዘለዋ ትዝክር ስለዚ ነዚ ዓርካ እዚ ክትቀትሎ ትሓስብ ግን ከምኡ ቅድሚ ምግባራ ተኹሉ ግዜ ትገብር ኣክት ትገብር ኣነ ንዓኻ ብጣዕሚ እየ ዝጭነቐልካ ኣነ በቃ ብሰንካኻ ድቃስ ክረክብ ኣይከኣልኩን ስለዚ ኢንሹራንስ ክትኣትወለካ መድሕን ሂወት የድልየካ እዩ ትብሎ ንሱ ድማ ፈትያትን ኢላ ትፈትወኒ ስለዝኾነ ትግደሰለይ ስለዝኾነት ኢሉ ሕራይ ይብላ ናቱ ኣብ ልዕሊኡ እውን ናይ መድሕን ሂወት ፖሊስ ተፅሕፍ ድሕሪ ሰሙን ብገንዘብ ተኸፊሎም ዝቐትሉ ሰባት ትገብረሉ ድሕሪኡ ክቐትሉ ኢሉ ሽጉጥ ሒዙ ይመጾ ማለት እዩ ግን እታ ሽጉጥ ክሰርሕ ኣይከኣለትን ተፈተና ክትሰርሕ ኣይከኣለትን ስለዚ ሃዲሙ ይኸይድ ማለት እዩ ተቐትሎ ተባሃለ እዛ መዓልቲ እዚኣ እግዚኣብሄር ልዎ ክሞት ኣይከኣለን ብድሕሪኡ እውን ካልእ መዓልቲ ካብ ስራሕ ደኺሙ ደቂሱ እንከሎ ገዝኡ ብሓዊ ይተሓዝ ይቃፀል እውን ማለት እዩ ሽዑ ግን ተወዲ ንፉዕ ስለ ዝነበረ ካብቲ ገዛ ሃዲሙ ይወፅእ ሽዑ እቶም ሓዊ ዘጥፉ እቶም ፖላይስን ኣብ ትሕቲ መደቀሲኡ ዝኾነ ጋዝ ስለ ዝረኸቡ እዚ ነገር እዚ ፈሊጥካ ዝተገበረ ነገር እዩ ንዓኻ ንምቕታል ኢሎም ይነግርዎ ንሱ ድማ ሕስብ ተበሎ ኣብ ዝሓለፈ ብሽጉጥ ክቕተል ተደልዩ ሕጂ ከዓ ንሓዊ እዚ ነገር እዚ መን ክገብሮ ይኽእል ኢሉ ተሓሰበ ካብ ሮዝመሪ ኣይሓልፍን ኢሉ ስለ ዝሓሰበ ናብ ሮዝመሪ ኸይዱ ናተይ እናት ክንርከብ ኣብዚ ከኳርፅ ኣለዎ ይብላ ንሳኸ ዶ ድሕሪ ሰሙን ዝኸውን ኣብ ሓደ ኣንጎሎ ተፀቢዮም ሓንቲ ግዜ ይኮኑ ወጊኦሞ 2 ግዜ እውን ኣይኮነን 3 ግዜ 4 5 ኣይኮነን 76 ግዜ እዮም ወጊኦሞ ሕሰብዎ መንፊት ቀይሮሞ ማለት እዩ ስለዚ ዓርኬ ሞይትን ገሌላ ኸይዳ ካብ ባንኪ $7,000 ዝኸውን ትቕበል ማለት እዩ ሽዑ ብዙሕ ኣይፀንሐትን ኣብ 2016 ወዲ ሓውባ ትቐትሎ
በዚ ከተቋርጽ ግን ይደለይትን እቲ መጀመርያ ቀቲላቶ ዝነበረት ወዲ ሓወባይ ነይሩ ስለዚ ሕጂ ድማ ንወዲ ሓፍታ ኮይኑ ወዲ ንዑ ድማ ተቐትሎ ካብኡ ናይ ኢንሹራንስ ገንዘብ ግን ኣብዚ ታሪክ ብጣዕሚ ናይ ዘሕዘነኒ ነታ ዝቀተለት ሓፍታ ካልእ ዝተረፈት ጓላ ነይራታ እያ ስለዚ ንዓ እውን ተቐትላ ማለት ወዳ ሞይቱ ይበሃል እዩ ግን ንሳ ቀቲላቶ ዝበሃል እዚ ዝበሃል መረጋገፂ የለን ግን ናቱ ዋላ ናይ ኢንሹራንስ ገንዘብ ተቐቢላ እያ ጋብ ሕጂ እውን 6 ሰብ ቀቲላ ኣላ ብጠቕላላ ብናይ ሳውዝ ኣፍሪካ ተሓሲብናዮ ገንዘብ ተቐበለቶ ብራንድ ማለት እዩ 4 ሚሊዮን ራንድ ተቐቢላ ኣላ ወላ ሓደ ሰብ እውን ክጥርጥራ ዝኸኣለ የለን ኢላ እያ ትሓስብ ንሳ ይኹን እምበር ሮዝመሪ ሓደ ዓብይ ተታለቶ ነገር ኣሎ እንታይ እሱ ፖላይስ ክጥርጥርዋ ከም ጀመሩ ኣይፈለጠትን ብፍላይ እዚ መሳርሕታ ስጋብ ቀቲላ ገንዘብ ከም ዝወሰደት ይፈልጥ እዩ ይኹን እምበር ኣብ ኢዱ እዚ ዝበሃል መረጋገፂ ኣይነበሮን በዚ ወገን ሮዝመሪ ሓደ ካብዚ ኩሉ ዝገደደ ካብዚ ኩሉ ዝገበረቶ ዝኸፍአ ሓሳብ እያ ትሓስብ ዘላ እንታይ ንሱ ነዳኣን ንሓሙሽተ ኣሕዋታን ንምቕታል እዚ ሓሳብ እዚ ካብቲ ዝገበረቶ ክብድ ስለ ዝብል በይና ክትገብሮ ይወሰነትን ስለዚኣ ድማ ናብ ቀተልቲ ገንዘብ ተኸፊሎም ቀተልቲ ዝኸደት ማለት እዩ እዞም ቀተልቲ ማለት ገንዘብ ተኸፊልካዮም ድሌትካ ዓይነ ሰብ ክቐትሉ ኢልካ ዝኽእሉ ሰባት እዮም ወላ ሕልና ዘይብሎም ሰባት እዮም ይኹን እምበር እዚ ነገር እዚ ምስ ነገረቶ ንባዕሉ እቲ ቀታሊ ዋላ ሰንቢዱ ማለት እዩ ወላ ሓንቲ ፀንሐን ከይዱ ንፖሊስ ድማ ይሕብር ማለት እዩ ቶም ፖላይስ ነዚ ነገር ምስ ሰምዑ ኣብዚኣ ድራማ ክሰርሑ ከም ዘለዎም ይርድኦም እሞ ሕጂ ከይድካ ንስኻ ሕተታ እንታይ ከም ትብለካ ፍለጥ ይብልዎ ምስኡ ከዓ ካልኣይ ወዲ ይሰድሉ ንሳ ከዓ ሰብ ረኺበ ኢላ ኩሉ ዝገበረቶ ወይ ከዓ ኩሉ ክትገብሮ ዝሓሰበት ፕላናት ትነግሮም ማለት እዩ ሮዝመሪ ድሮኦም ኩሉ ነገር ባዕላ ስለ ዝኣመነትሎም ፖላይስ መፅኦም ሒዝዎ እዚ ኩሉ ሰዓት ንዛረበላ ፀናሕና ሮዝመሪ ኣብ ሓቀኛ ህይወት ክትረአ ነዚ ትመስል ድሕሩ ኣብ ሮዝመሪ ዓብይ ምርምር የካይዱ ምርምር መሰካይዱ ቅድሚ እዚ ኩሉ ታሪክ ምፍጣሩ በዓል ሓዳር ከም ዝነበረት ሰብኣያ እውን ከም ዝሞተ ይረጋገፁ ይኹን እምበር ንሳ ቀቲላቶ ዝብል መረጋገፂ ክረኽቡ ይከኣሉን ግን በቲ ካይዳ በቲ ትገብሮ ነበረት ንሳትኮን ትኽእል ኢሉ ሰብ ግምት ሂቡ ማለት እዩ ኣብ መወዳእቱ ናብ ቤት ፍርዲ ትቐርብ ሙሉዕ ድማ ኣብ ቤት ማእሰርቲ ክትነብር ይፍረዳ እዚ ናይ ሎም መዓልቲ ሓቀኛ ታሪክና ነዚ ይመስል ኣብ ቀጻሊ ብኻሊእ ታሪኻት ክሳብ ንራኸብ ሰብስክራይብ ምግባር ከይትርስዑ ፒስ ኣውት